هو حبنت تسمعني دلخي بالو حجي زحقسني يوسي حزلكم يمطي دلخو حواتي إرتراويان رخيبة أبز عد عسات هذا عمد سمعنا خماي إرتراويان سلازي يقولوا حجي جن كمجات أم رخيبة تعكبنا حجي يتحافوا بجحكا حيل أب قرسينو ساوند حقوسي خا سوري حتى بالله حاجن ساوند حقوسي ليه بليز حيسا حيل أب قبراي حراي كلتا ميتي رهوة أدحانهم كلتا ميتي سبيتو قويتو نقاش برهاني كلتا ميتي تمزقبوا لهم يايش تنسائي يا غيرات ما خد صحفوا باقر وين تحبوا زي ذلهم راح قلت دحر قرست تنقرنا جباي ملئي يالله تنبب ما دحر قرست ما تقوين دي الله خينا مزقبات عند مزقباسي قسيلكم بحات جزينا تفترح تزارب اوكي بل تزارب بالحراي اوكي اطل بالي إساق كجمر إساق حايلهم قبراي كل التميتي رهوا مزول هابتم سبيتو كل التميتي قويتو نقاش برهاني مساي زلو إذا كل زوز لكم زلو كل التميتي يايش تنسائي تقادالي الزنورات معانا كتب الحادة عينا تقادالي تا كل التميتي شيشاي في السهاية زبهال بأكسيدنت مكينة بزعاد زلو سلسته إرتوان ميتومنا السخاء أقول تقوريتو سرح يقولوا قال يقولوا أنا إذا خفلوا اللي زلوا بشمو شيء في السهاية قدي $100 أنا ياو 350 دحاني أمزجبية عيت مزجبو وسو والدزجي في الساعات إن حموش $100 حزين له برخت مريح قب. Okay, thank you. Dalina, pour contribution you. أجي دالينا سي أمشى أبي تبيا توليد از عبيتيا سمعوا زلهم جن تي فقر هاجر ويكا إرتراونت أبدم سلزغونة أبي توليد كاب زي قدس تنا هاجر كاتجبرو تساتفون دليتني وزخلو زبلا زلهم ما زنري أزلنا وتصيت سمع زلنا منفس تمورال تي حقوسة ناي بحكي تي إرتراوي كندمنتاي نهاجرو بمقلقالو بمسرحو نهزبو بمحقازو كندمنتاي حقوس كم سفترولو إيتي كان دغم نقرمو بتعمل طبق سلازي أجاقو برتعي مساخل لنا مسلات كله تجابرية دماء لباو مسقانا خاب جزا نسيات اسباو كمبارنا حد نتير صوينا من العالم نتوم كلكم عبو تساتفكم إرتراويانون كمو لباو مسقانانا بس قاطع من زخنا نقرب ندل مالتي بركة حويزة العلو من البات قرب بوسيهيز نابركو بزح الزارة ولا زي دلقو أبزقو أنزي أبتي ناي مخته خناتات سلازلنا مسؤول متحنفات صوبوزح قصتاي عبن بوزح صابون توتاتاي العلن قل تي أوش تقراي زلو صاقمات أبزح على فقلت عنت كسر حلو سلاز صنحة حجتي فرا يقلقلالو نحنا خم إرتراويان كم علامة نويانا تقراي فح بتن كنبلا أمونغو إشوخن حون كنزر الله أمودا توخا تتويانا تبال كانسر ويكا بجزياوت أو كورونا شريسات أفيا أبتي سميناو خفالنا إثيوبيا سلام ترقاقيتو إثيوبيان إرتران تخد أوز دليانا سلام مقدي زمت ألو قناتاتنا خنسرح نحنا
ብኡ መሰረት ከዓ ንሪኦ ኣለና ነዊሑ ክኸውን ይኽእል እዩ ግዜ በሊዑ ክኸውን ይኽእል እዩ ግን እቲ ምፍንጫል ናይ ወያነ ምድኻም ናይ ወያነ ግድን ስለ ዝነበረ ሕጂ ተግባራውነቱ ንሪኦ ኣለና ማለት እዩ ዶክተር አብይ ኣይሓመቐን ሰላም ንኸምፅእ ብሰፊሕ ስለ ዝፀዓረ ብልጽግና ፓርቲ መስሪቱ ጥራይ ዘይኮነ ንመሪሕነት ወያነ ኣብ ኢትዮጵያ ጨሪሱ ኣጥፊኡ ሕጂ ድማ ንመሪሕነት ወያነ ኣብ ውሽጢ ትግራይ ፋሕ ብትን ከእትወላ ተበጊሱ ኣሎ ስለዚ እዚ ነብዩ ስሑል ሚካኤል ዝበሃል ወኪል ናይ ብልጽግና ፓርቲ ኣብ ትግራይ بدرجة فورماليتي أبتز حلفة مرجع ويانا تقرأي بعبلالي دمتين تس بحيلين تس بقدس للسعارة كلاتهم تنسلاسان شمونتن منابر ناي بارلاما ويانا يتقوصات يروان سلازي أب كل التقرأي كامن قست مسويت زولو ويانا سقع مرجع كايد زلوت نقر يلان جن سنا أمراوي كويناتي زعجي نقرنا تصنحقا نبي سعول ميكيل أنا حلافي دبرتين عبزي ولا حمت نقر يقولون قبل كله عقم خمسة يقولوا تهاجر بتي فيدرال أو سرعتنا إثيوبيا أبتحت ملوك مكوت صار أتيا خمزة سلازي نبي يسعلون نتزمت زلو ground work يعني تصف كم زلو ويكا مسرة نتصف كم زلو إنا نردو يجيب السنة أمروغن يدهلهم الله مالتي دبرتين دعتي الله أنا مرحي أنا أوكي ناي بلتقلنا بارت وكيل كل كله تجزائي بارتي أبي إثيوبيا بلتقلنا بارتي كذا بتقرأيون أوفيسات يقوم الله أكل نايت منجستو قيني زنقاس قصابو سلازي ني دبرتين دي لتتين مسعر وي بسنا أمره وتحساس هذا مسعر زقبر ناي أمره كويناتي زي لنا خنقول صان خلما بزي ترى أنا يو تصبغ مثلني سلازي سلتي تساتفوقان سلتا بركتوقان وترو يقني لنا خلك هذا اللي برقة حوي أما جزانا نوبيح ساعات كوينو حزناكم أنا هنا بمدخام سلازغونكو سلازي أبزي دو كان أبولينا زي برنامجنا إرنا أو بوشتنا بدقن كمي كنيا لو مشت بحفشة خمري أزم سنة بمجمرة تي حيل عمام ما بإرتراوت يوزلو حدش ممرحي أبي إرترا نخلت تسامنتات إذا أكل كالئ ممرحي توسع ممرحي تزيواتيو ملوء بملوء من سقاسات حزبي دو كبل أب فريات مقبي زي ساتفو فابريكاتاتن أبيات صحفتاتن كلهم تعاتيهم بزيكا مقبز شوطو دكانات عند حبستي وي أبيات فرنو تكالات ناي مشطة حملن فروتان عداقة أخلت زي كوينو كالو كله عصويو كله بيتسب كا تمرت تعاتيو صراح دويلو سلازغونه أبقجزو خوف قبل أب حدا معلتي كلتا أبالات ناي حنت بيتسب تراي أدلاي زغونه المدبي ويحكمنا لمجزاء كوتو يفقد لهم كلاتن ناشتو مكاين بزي فقاد كاين قساقسا حبيت مكاين دل ني أغربات أغلبلات حزبي خدليا سلازغونه كسرحين أوتوبسات تاكسيتات
ካብ ከተማ ንገጠር ካብ ገጠር ንከተማ ካብ ዞባ ናብ ዞባ ዝመላለሳ ኩላተን ኣብዚ ግዜ እዚ ደው ክብላየን ኣብ ገጠር ዝርከቡ ናይ ሕርሻን ኣብ ምሕላው ከብቲ ዝዋፈሩ ጓሶትን ስርሖም ክቅፅሉ ይኽእሉ እዮም ኣድለይቲ ዝኾኑ ትካላት ናይ መንግስቱን ብፍሉይ ፍቃድ ክፉታት ክኾኑ እዮም ብዘይካ ግን ኩሉ ነገር ዕፁብ ኮይኑ ክቅፅል እዩ ስለዚ እቲ ምኽባር ሕጊ መታን ብፅቡቅ ክካየድ እዚ ሓይሊ ዕማም ካብ ሰራዊት ኤርትራ ካብ ፖሊስ ኤርትራን ከካብ ዞባታትን ንኡሳን ዞባታትን ዝተዋፃፅኡ ኮሚቴታት ገይሩ ነዚ ትግባሬ ናይዚ መምርሒታት ይከታተሉ ኣሎ ስለዚ ብሓፈሻ ስጋብ ሕጂ ፅቡቅ ይኸይድ ከም ዘሎ ኢና እቲ ረኺብናዮ ዘለና ሓበሬታታት ካብ ኩሉ ከተማታት ኤርትራ እዚ ከምዚ ኢሉ እናሃለዎ ከሎ unfortunately ቁፅሪ ናይ ሕሙማት ይውስኽ ኣሎ ትማሊ መዓልቲ ኣብ ሃገራዊ ላቦራቶሪ ኤርትራ ተመርሚሮም 7 ዜጋታት በዚ ቫይረስ እዚ ከም ተጠቅዑ ተፈሊጡ ኣሎ እቶም 6 ካብ ወፃኢ መፅኦም ተወሺቦም ዝቐነዩ እዮም ተሓንቲ ጓል ኣንስተይቲ ግን ቅድሚ ሕጂ ዘይገሸት ኣብ ውሽጢ ሃገር ዝተለኽፈት እያ ስለዚ ምዞም ወገናት እዚኣቶም ትንቃፍ ዝነበራ ክትከውን ትኽእል ምዚኣ ሓዊስካ ክልተ ሰብ እዮም ዛጊታ ውሽጢ ሃገር ብዘይ መገሻ ተለኺፎም ዘለዉ ሓንቲ ከዓ እታ ጓል 13 ዓመት ጓላ ነታ ካብ ወፃኢ ዝመፀት ሰበይቲ ማለት እዩ ስለዚ እዚ ስለዝኾነ ቁፅሪ ግዳያት ኮሮና ቫይረስ ከይውስኽ ስግኣት ኤርትራውያን ኣብ ውሽጢ ናብ ደገን ብጣዕሚ እንዳተሻቀልና ግን ብስግኣት ጥራይ ወይ ብሻቅሎት ጥራይ ክንገብሮ ንኽእል ነገር ከምዘየለ ስለተረዳእና እቲ መፍትሒ ነዚ ቫይረስ እዚ ምምካቱ ምቅላሱ ስለዝኾነ ስለዚ ንኮቪድ 19 ንምምካት ኣብ ውሽጥን ኣብ ወፃእን ዘሎ ኤርትራዊ ብምሉኡ ከም ፀባን ማይን ተዋሃሂዱ ስጉምትታት ክወስድ ጀሚሩ ኣሎ በዚ መሰረት እዚ ሲኖዶስ ኦርቶዶክሳዊት ተዋህዶ ቤተክርስትያን ኤርትራ ንመኸተ ኮቪድ 19 ዝውዕል 1 ሚልዮን ናቕፋ ኣበርኪታላ ማሕበር ታክሲ ዞባ ማእከል ንመኸተ ኮቪድ 19 ዝውዕል 500,000 ናቕፋ ወይ ከዓ ፍርቂ ሚልዮን ናቕፋ ኣበርኪቶም ኣለዉ ክፍለ ሰራዊት 7 ኒ ምክልኻል ኮቪድ 19 ዝውዕል 50,000 ናቕፋ ከም መበገሲ ኣበርኪቶም ኣለዉ ከምኡውን ውልቀ ሰባት ኢዶም ክፅምብሩ ጀሚሮም ኣለዉ ኣቶ ዓሊ ሑሴን ዝተባህለ ገባር ሰናይ ኣብ ወደባዊት ከተማ ባፅዕ ንዘሎ ጌስት ሃውስ 10 ክፍልታት ዘለዎ መንግስቲ ኤርትራ ክርከቦ ኮቪድ 19 ስጋብ መወዳእታ ዝሰዓር ከዓ ክጥቀመሉ ንብረቱ ኣረኪቡሎ ኣባላት ባይቶ ዞባ ማእከል ወይ ከዓ ኣሰምብልያ ዞባ ማእከል እውን 62,000 ናቕፋ ወርሓዊ ደሞዞም ብዓመት ዝኽፈል ማለት እዩ ነብሲ ወከፎም ኣበርኪቶም ኣለዉ ነዚ ኮቪድ 19 መከላኸሊ ክኸውን
ካልኦት ክልተ ውልቀ ሰባት ኣቶ ኺዳነ ፍሳሄ ኣንገሶም 10,000 ናቕፋ ከምኡውን ኣቶ ኣሮን ገብረ ክርስቶስ ዝተባህሉ ተቐማጦ ናይ ኣስመራ እሱኻ 1,000 ናቕፋ ብነብሲ ወከፍ ናብቲ ናይ ምክልኻል ኮቪድ-19 ተባሂሉ ተኸፊቱ ዘሎ ባንክ ሒሳብ ኣታው ገይሮም ኣለዉ ካልእ ኣብ ኩዌት እትቕመጥ ሓንቲ ስድራ ቤት ሰብኣይን ሰበይትን $100,000 ኣበርኪቶም ኣለዉ ንኮቪድ-19 መከላኸሊ ክውዕል ኣብ ምዕራብ ስዑድ ዓረብ ዝቕመጡ ዜጋታት ብጠቕላላ ገሊኦም ውልቀ ሰባት ገሊኦም ማሕበራት ካብ ሓማደን ተዋፅአ 161,500 ሪያልን ኣበርኪቶም ኣለዉ እዚ ኸ ንኮቪድ-19 መከላኸሊ ክኸውን እዩ ኣብ ኣሜሪካ ዝርከቡ ዜጋታት ኤርትራውያን ኩላቶም ከዓ ኣብ ዝሓለፈ ሰሙን ኣብ ዝገበርዎ 4 ርክባት ብብፃይ ብርሃነ ገብሪ ህይወት ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካን ከምኡውን ብብፃይ ጌዲዮን ወይ ዶክተር ጌዲዮን ኣባይ ኣስመሮም እናተመርሑ ልዕሊ $2.7 ሚልዮን ኣበርኪቶም ኣለዉ ስለዚ እዚ ብኣሜሪካ ዝተገብረ 4 ርክባት ብቴሌኮንፈረንስ ዝተገብረ እዩ ፊት ንፊት ዝተገብረ ይኮነን ኮንቪኒየንስ ዘለዎ እንካን ሃባን ዘለዎ ኣብ ቅድሚኻ ቸክ እንዳፅሓፍካ ዝተገብረ ይኮነን ስለዚ ምስ ኩሉ ኩነታት ክንድዚ ዝኣክል ገንዘብ ኣብ ሰሙን ከበርክቱ ምኽኣሎም ምስጋናና ልዑል እዩ ግን ታሪኾም ካስኑ ድዩ ኣብ ግዜ ወራር ወያነ ኣብ ውሽጢ 3 ሰዓት $5 ሚልዮን ዘዋፅኡ ዜጋታትናዮም ኣብ ኣሜሪካ ዝቕመጡ ኤርትራውያን ስለዚ ብዙሕ ዝገርመና ኣይኮነን ገና ሰፊሕ ዓቕምን ተኽእሎን ኣለዎም ካልእ ትፅቢታት ኣለና ካብኣቶም ብዝኾነ ይኹን ግን ካብ ገዛ መንስያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ልባዊ ምስጋና ነቕርበሎም ኣብ ስዊድን ዝርከቡ ዜጋታትና ምስ መራሕቶም ኤምባሲ ኤርትራውን 1 ሚልዮን ክሮነር ወይ ስዊዲሽ ክሮነር ኣበርኪቶም ኣለዉ ልዑል ምስጋና ኣብ ዩናይትድ ኪንግደም ዝቕመጡ ኤርትራውያን ወይ ዓባይ ብሪጣንያ ምስ መራሕቲ ምስ መራሕቲ ማሕበረኮምን ሃገራዊ ሽማግለን ከምኡውን ኤምባሲ ኤርትራ ኣብ ዓባይ ብሪጣንያን ሪፐብሊክ ኣየርላንድን ብምዃን ድማ 55,000 ፓውንድ ከም መበገሲ ወፊዮም ኣለዉ ወይ ኣብ ሎይድስ ባንክ ኣታው ገይሮም ኣለዉ ልዑል ምስጋና ንተቐማጦ ብሪጣንያን ኤምባስን ማሕበረኮምን ከምኡውን ኣብ ኖርዌይ ኣብ ሆላንድ ኣብ ተፈላለየ ሃገራት ዘለውን በብወገኖም ኣብ ጀርመን ጀሚሮም ኣለዉ ስለዚ እቲ ቁፅርታት ሓበሬታታት ምስ መፀና ክንነግረኩም ኢና ኣብ ኣውስትራልያን ኒውዚላንድን ዝቕመጡ ኤርትራውያን እውን ትማሊ መዓልቲ ዝገበርዎ ርክብ $54,000 ከም መበገሲ ወፊዮም ኣለዉ ገና እቲ ኣበርክቶ ቀፃሊ እዩ ስለዚ ልዑል ልባዊ ምስጋና ነቶም ኣብ ኣውስትራልያን ኒውዚላንድን ዝቕመጡ ዜጋታት ኤርትራ ተላይ ምስ መራሕቶም ማሕበረኮምን ሃገረ ኤምባሲ
ኣብ ኣውስትራልያን ኒውዚላንድን ከምኡውን ውልቀ ሰባት እውን ኣለው ኣቶ ሮቤል ተወልደ ሃብተ ዝተባህለ ኤርትራዊ ዜጋ ኣብ ሕቡራት ሃገራት ኣሜሪካ ዝቕመጥ እዩ መርሓባ ዝበሃል ሆቴል ኣብ ጎደና ዓራርብ ንመንግስቲ ኤርትራ ምስ ሙሉእ ንብረቱ ኣረኪብዎ ኣሎ ኣቶ ሮቤል ዝወፈዩ እዚ ስጋብ ኮሮና ቫይረስ ተሳዒሩ ኮቪድ ነበርያ ነበረ ዝኸውን መንግስቲ ኤርትራ ኣብድላዮ ዓይነት መዓላ ከውዕሎን ክጥቀመሉን ኣፍቂዱሎ ስለዚ ምስጋናና ልዑል እዩ ንኣቶ ሮቤል ተወልደ ሃብተ ካብዚ ካብ ገዛ መንስያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ብሓፈሻ ነዞም ዝተቐስናኩምን ዘይተቐስናኩምን ኣብ ምውፃእ ገንዘብን ንብረትን ተዋፊርኩም ዘለኹም ብምሉእኩም ልባዊ ምስጋና እናቕረብና ነዚ ወፈያታት እዚ ኣክቹዋሊ ካባና ካብ ኤሪትሪያን ዩኒቲ ወርልድ ዋይድ ኢፒኤልኤፍ ሮምዋን ተጀሚሩ ወይ ካብ ገዛዚ ገዛ መንስያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ኣባላትና ኣብ ሙሉእ ዓለም ዝቕመጡ ከዓ ኣብ ማእከላይ ምብራቕ ኣብ ኤውሮጳን ኣብ ሰሜን ኣሜሪካን ካናዳን ዘለዉ ብምሉኦም ከዓ ለይትን መዓልትን ነዚ ዕላማታት እዚ ከይረብረቡ እንዳጎስጎሱ ልዕሊ $50,000 ኣኪቦም ኣለዉ ስለዚ ከምቲ ዓንቶበ ዝበልክዎ ሳንቲም ዘበርከተን ሚልዮን ዘበርከተን ብዓይኒ ህዝብን መንግስትን ኤርትራ ኩሉ ሓደ እዩ ስለምንታይ ሲ ኩሉ ሰብ በብዓቕሙ እዩ ከበርክት ዝኽእል እቲ ብዙሕ ፀጋ ዘለዎ ክንዲ ተዓቕሙ ከበርክት ይኽእል እዩ እቲ ንኡስ ዓቕሚ ዘለዎ ከዓ ክንዲ ዓቕሙ ከበርክት ይኽእል እዩ ኩሉ ግን ሓሳቡ ሓደ ንድሕነት ህዝብን ንመቐፃል ሃገረ ኤርትራን ስለዝኾነ እዚ ብነፍሲ ወከፍና ብጠመተ ብሓንሳብ ኢና ንጥምቶ ናይ ንእሽተይ ናይ ዓብይ ናይ መን ጀመረ ናይ መን ቀደመ ናይ መን ዳሕረ ይኮነን ዝከኣለካን ዘለካን ኣወፊ ግበር ስለዚ ዝከኣለካ ብዘለካ ጌርካ ግበር ከምቲ ዝብሎ ዝነበሩ ተጋደልቲ ሎሚ ከዓ ዘለካን ዝከኣለካን ጥራይ ኣወፊ እቲ ቴማና ኣብ መወዳእትኡ ከዓ ንኩላህና ዝስማዓና ሕልናዊ ዕግበት ሓደ ትንሽተይ ዝገበረ ብዓቕሙ በቃ እዚኣ ክእለተይ ኣበርኪተ ገይረ ተዳኢሉ ተዕግበት ንሳ ትብዙሕ ዘለዎ ከዓ በቲ ዘለዎ ገይሩ 100,000 ዝወፈየት ወፊቲ ኣብ ኣሜሪካ በዓል ቤታውን ደጊሙ $20,000 ከም ዘበርከተ ሰሚዕና ኣለና ኣብ ኩዌት ዘለዉ ስድራ ቤት 100,000 ከበርክቱ ከለዉ ሰብኣይን ሰበይትን ካልእ ከዓ $50 50 ፓውንድ ዘበርከተ ብዓቕሙ ስለዝኾነ እቲ ጠመተ ናይ ህዝቢ ኤርትራ ግን ኣብ እዋን ሽግሩ ኣብ እዋን ፀበብኡ ኣብ እዋን ለበዳ ቫይረስ ሓንቲ እያ ተስምዒት በብዝከኣለካ ሓጊዝካዮ ህዝቢ ከዓ ተተቐባልነቱ ሓንቲ እያ ስለዚ ነዚ ኣብ ግምት እቲና ክንሰርሕ ክንክእል ኣለና ኣብ መወዳእትኡ እዚ ሃገር እዚኣ ሰብ ኣለዋ እዚ ሃገር እዚኣ ሰብ ኣለዋ ሎሙን ከም ትማሊ ካብ ኣባይ ዝሕልዋ ክብራ ዝከላኸለላ ስለዚ ንክብራ ዝሕሉ ካብ ኣባይ ዝከላኸል ሰብ ዘለዋ ሃገር ከዓ ገንዘብ ክህልዋ እዩ ክትዕወት ግድን እዩ
ንቫይረስ ከተጥፍኦ ከዓ ግድን እዩ ስለዚ ሎሙን ከም ትማሊ ኣብ እዋን መኸተይና ዘለና እዚ መኸተ እዚ ከዓ ኣንጻርቲ ዘይርአ ወይ ከዓ ኢንቪዚብል ኤነሚ ኮሮና ቫይረስ ስለዝኾነ ንኮቪድ 19 ክንስዕሮ ነዚ ዘይርአ በዚ ዝርአ ተግባርና ጌርና ክንስዕሮ ክንላቦ ወይ ሓደራ ክንብል እንደሊ ካብዚ ካብ ገዛ መንስያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም እዚ ኩሉ ሓድነት እዚ ኩሉ ፍቕሪ እዚ ኩሉ ምትሕልላይ እዚ ኩሉ ሃገራዊ ስምዒት እዚ ኩሉ ኤርትራዊ ሓቦን ኒሕን እዚ ኩሉ ክብርታት ናይ ሃገር ከመይ ኢሉ መፅዩ ካበይ መፅዩ መን ይመሰረቱ ተይልና ግን እቶም ቅድሜና ዝሓለፉ ምእንቲ ዝሃገር ዋጋ ከፊሎም ሎሚ ብረዚን ስምዒት ንዝክሮም ሰማዕታትና እዮም እዞም ሰማዕታትና እዚኣቶም ሃገር ኣምፅኦም ራህዋ ኣምፅኦም ባንዴራ ተኺሎም ዶባት ሓንፂፆም ሃየ ሓልውዋ ንውልድ ወለዶ ኣመሓላልፍዋ ህነፅዋ ካብ ኣባይ ተኸላኸሉላ ካብ ሕማም ኣድሕንዋ ካብ ህልቂት ህዝቢ ፈውስዋ ኢሎም ሓደራን ለበዋን ስለ ዝገደፉልና ከዓ ሎሚ ንሕና ተግበርቲ ለበዋ ስዋኣት ኮይንና ክንርከብ ክንክእል ኣለና ኣብዚ ሓያል ወቕቲ ኣብዚ ሓያል ወራር ናይ ለበዳ ቫይረስ ኮሮና ተግበርቲ ናይዚ ለበዋ ናይ ሰማዕታትና ኮይንና ከምቲ እሳቶም ህይወቶም ኣሕሊፎም ነዚ ሃገር ተኸላኸሉላ ከምቲ እሳቶም ህይወቶም ከፊሎም ነፃነት ዘምፁልና ከምቲ ንሳቶም ዋጋ ከፊሎም ባንዴራ ዝተኸሉልና ከምቲ ንሳቶም ዋጋ ከፊሎም ኣካል ማሕበረሰብ ዓለም ከም ንኸውን ዝገበሩና ንሕና ከዓ ኤርትራ ዶባታ ከይተሸራረፈ ህዝባ ብሕማም ከይማሰነ ህዝባ ብድኽነትን ብድሕረትን ከይተጠቅዐ ሓያልን ምዕብልትን ዘይትድፈር ኤርትራ ናይ ምፍጣር ናህና ግዴታ እዩ ሃገር ናይ ምፍጣር ሃገር ናይ ምስራሕ ሃገር ናይ ምምዕባል ናይ ወለዶታት ስራሕ እዩ ንሕና ከዓ ነዚ ወለዶ እዚ ዝውክል ስራሕ ሰኒድና ክንሓልፍ በቲ መፃኢ ወለዶ ንቫይረስ ዝመከቱ ወለዶታት ተባሂልና ክንዝከር ሎሚ ነብሲ ወከፍና እጃምና ከነልዕል ካብዚ ካብ ገዛ መንስያት ህዝባዊ ግንባር ንሓድነት ኤርትራውያን ኣብ መላእ ዓለም ክማሕፀነኩም ክላበወኩም ይደሊ ስለዚ ኣብዚ ሓያል ናይ ምርብራብ ወቕቲ ኣብዚ ሓያል ናይ መኸተ ወቕቲ እውን ሓደ ህዝቢ ሓደ ልቢ ኮይና ሎሙን ከም ትማሊ ከም ማይን ፀባን ተዋሂድና ኣስላም ክርስቲያን ከይተፈላለና ደቂ ትሽዓትኡ ብሄራት ደቂ ሽዱሽትኡ ዞባታት ኢድ ንኢድ ተተሓሒዝና መኸተ ቫይረስ ንምስዓር ሕጂውን ንቕድሚት ብሓባር ንኺድ እቲ ምንታይሲ ቅድሜና ብርሃን እዩ እቲ ምንታይሲ ቅድሜና ጎልጎል እዩ ንሕና ተደኣ ሓቢርና ደው ከብለና ዝኽእል ሓይሊ ከቶ ካብ ቅድሜና ኣይክህሉን እዩ ስለዚ እቲ ኩሉ ግዜ ክንዝክሮ ዘለና ክንድቅስ ክንትስእ ኤርትራ ምባል ኣይንረስእ ቅድም ቀዳድም ሃገር ትቐድም ቅድሚ ኩሉ ከዓ ኤረይ ተሃሉ ስለዝኾነ ፎርሳ ኤሪትራ ኢልና ሎሚ ብሓያል መንፈስ ንኩሉ ኣንጻር ኤርትራ ዝመፀ ኣብ መኸተ ደው ክንብል
እንዳተላበቁ ናይ ሎሚ ፕሮግራምና በዚ ክንዛዝሞ ኢና ኣይትረስዕዎ ስጋብዚ ኮቪድ ቫይረስ 19 ዝስዓር ምርኻብና ኣብ መደብ ኤረና ኣብ ውሽጥና ኣብ ደገን ከመይቀንያ ወትሩ ሰንበት ካብ ሰዓት 4 በቆፃፅራ ለንደን ካብ ሰዓት 5 በቆፃፅራ ማእከላይ ኤውሮፓ ወይ በርሊን ይክኸውን ስለዚ ናይ ሎሚ ፕሮግራምና በዚ ክንዛዝሞ ኢና ኣብ ዝመጽእ ዘሎ ሰንበት ሰላም ይራኽበና ንኹላና ብዘለናዮ ጥዕና እናተመነና ንኮሮና ቫይረስ ክንስዕር ሶሻል ዲስታንሲንግ ናሐሉ ተፋናቲትና ንቂድ ኣይንቀራረብ ኢድና ምሕጻብ ነዘውትር ኣድላይ ዘይኮነ መንቀሳቐሳት ኣይንግበር ስለዚ ነብስናን ጥዕና ስድራ ቤትናን ዓቂብና ንቂድ እሞ ዘለኣለማዊ ክብሪ ንሰማዕታትና ዓወት ንሓፋሽ ንኩልኩም ኣብዚ ክትሳተፉ ዘምሰኹም ልዑል ምስጋና እናቕረብኩ በዚ ፕሮግራምና ከነጠቃልል ኢና ብሽመይን ብስምኩምን ድማ ንወክም ማዓርከይ ወይ ከዓ ሳይመን ንጉሰ ናይ ቴክኒክ በዓል ሞያ ከምኡውን ሶል ቶፕ ኣድሚን ኣብ ዝገዛና ወዲ ወራስን ካልኦት ኩልኩም ኣብ ማሕደርቲ ናይ ዝገዛን ልባዊ ምስጋና ከቅርብ ደሊ እሞ ምርኻብና ዘሎ ሰሙኒ ሰላም ከመይ